ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? ኩሉ ሰላም ድዩ? እንሆ ንሎሚ እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ዘለና ማለት እዩ። ተመስገን። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ሳንኩ ንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፈሎ በሉን። ሸረ ፈለው ኢልኩም ነቶም ፕሮግራማት ናብ ካልኦት ኣባጺሕኩም ሳብስክራይብ እናገበርኩም እንትወጹ ኣድመጽቲ ወይ ከዓ ሰማዕቲ ብምሉእኹም ብጣዕሚ ብጣዕሚ ይቐንየለይ ክብለኩም እየ ዝደሊ። ክብረት ይሃበለይ፣ ይቐንየለይ። ኣየ ሰቐጥቀጥ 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 ሰቐጥቀጥ። ሰላም ሽደነይ፣ you so brave, God bless you. Greeting from ትግራወይቲ ኤሪትሪያ፣ ኣስቴር ሳሙኤል ሓፍተይ ማለት እዩ። ናብ ናይ ሎማዓንቲ ቪድዮ ክንሰግር ኢና። ኣብ ናይ ሎማዓንቲ ቪድዮ መን ይረኣየኩም ኣሎ ዝብል ይጅምር እሞ ብዙሓት ዕላላትን ወግዕታትን ከምዚ ትርእይዎ ዘለኹም ሕውስውስ ኣቢልና ኣምፂእናዮ ኣለና። እሞኸ ንስኻትኩም ተዳሊኹም ዲኹም? ተዳሊኹም ከም ትኾኑ በዓል ምሉእ ተስፋ እየ። የው ንቐጽል። ክንቅጽል ኢና ማለት እዩ። ጎይታ ውፉይ ይመስል ኣብዚ እምብልታ ቀውጢ ገይርዋ ኣሎ። እስኪ ንስምዓያ። ፍናን ድዩ ዘሎ ካሊእ እዩ ዋላ ኣይተረድአንን። እስኪ ሓራይ ፍቕሪ ወይኒ ኢኹም ወይኒ ፍቕርኹም ኣለኒ። እታ ፍቕርኹም ኣለኒ ግን ብፋላሲ ሓሊፎማ ፍቕርኹም ኣለኒ ኢሎማ። ኣድምቕ እንተተበልዋ እያ ጽብቕቲ ክትከውን ነይራ። ኤኒወይስ ሓደ ሰብ ማለት ከምቲ ዘረብኡ ጽቡቕ ዝኾነ ናይ መምህር በየነ ንባህሉ ዝሕብሕብ፣ ባህሉ ዝንከናኸን ወይ ከዓ ተጠንቂቑ ባህሉ ተንከባኺቡ ናብዚ ዘብጽሐ፣ በቲ ባህሉ ዝኾርዕ፣ ባህሊ ወለዱ ዘሐጉሶ ዓይነት ሰብ እዩ። ካብዚ ኢኻ ትርኢ ማለት እዩ። ካብ ባህሉ ዝሃድም እምብልታ ግደፎ ገለገለ ከምዚ መምህር ኮይንካ ጽቡቕ ነገር ተኸዲንካ ገለገለ ብዙሕ ሰብ ኣይለመዶን። በቃ ከምዚ ዓይነት ነገር ማለት እዩ። ግን እዚ ጸጋ እዩ። ተመሊስካ ኣይትረኽቦን ኢኻ። እዚ ባህሊ ወለድና ጥዑም ናይ ኣኽሱማውያን እምብልታ ከምዚ ሰለስተ ይማም ድፍን መሪኦም ዝበሃሉ ማለት እዩ። እዞም ሰለስቲኦም እምብልታ ዝነፍሑ ዘለዉ ኣብ ወጻእ ተወሊድኩም እንተዓቢኹም እቲ ቀዳማይ መሪ እዩ ዝበሃል፣ እቲ ቀጺሉ ዘሎ ኸኣ ይማም እዩ ዝበሃል። ንምንታይ ከምኡ ከም ዝተባህለ ኣነ ዋላ ሓንቲ ኣፍልጦ የብለይን። እንድሕር ደኣ ኣፍልጦ ኣልዩኩም ትጽሕፉ፣ እታ ናይ መወዳእታ ዘላ ግን ድፍን እያ ትበሃል ማለት እዩ። ያው ንሳ እኳ ትደፍን ስለ ዝኾነት እያ፣ እታ መሪ እውን ስለ ትመርሕ እዩ። እታ ይማም ዘላ እታ ማእኸለወይትስ ንምንታይ ምዃና ኣይፈለጥናን። ተን ክልተ ሸራፋት እየን ባይዘወይ። ተን መሳርሒ እምብልታሲ ተን ክልተ ሸራፋት፣ እታ ሓንቲ ግን ሸራፋ ኣይኮነትን ማለት እታ ድፍን ትበሃል ማለት እዩ። ስለዚ ኣብዚ ብጣዕሚ ብጣዕሚ ሳይንስ ኣሎ። ናይ ዌቭ፣ ናይ ሳውንድ ዌቭ ሲ ኣፍልጦ ኣለዎ። ከመይ ገይሩ ካብ ሰለስተ መሳርሕታት ክንድዚ ዝኣክል ውህደት ዘለዎ ምስ ከበሮ ምስ እምብልታ ተሳንዩ ዝኸይድ ድምፂ ብጣዕሚ እዩ ዝገርመኩም ማለት። እቶም ወለድና ፈላስፋታት እዮም ነይሮም እንተበልና ምግናን ዘይኮነሉ እዩ። እንኳዕ ደስ በለኩም። ከምዚ ዝበለ ጽቡቕ ንዘርኣኹምና ሰባት ከዓ ብጣዕሚ ብጣዕሚ ኢና ነመስግን ማለት እዩ። ንቐጽለሉ ኣሕዋት። ክንቅጽል ኢና ናብቲ ቀጺሉ ዘሎ ጉዳይ። ወይኔ ኢኹም ወይኔ። ሳብስክራይብ ንዝገበርኩም እውን እያ። ሳብስክራይብ ንዝገበርኩም፣ ኮሜንት ንጸሓፍኩም ብምሉእኹም፣ ላይክ ንዝበልኩም ነዚ ቪድዮ ብምሉእኹም ወይኒ ኢኹም ወይኒ። ፍቕርኹም ኣለኒ። ወይኒ ኢኹም ወይኒ። ፊቸሪንግ። ነቶም ምስ ህዝቢ ትግራይ ሰላም እዩ ዘድልየና፣ ሕውነት እዩ ዘድልየና፣ ምስ ህዝቢ ትግራይ ሲ ሓቢርካ እዩ ምንባር ዘድልየና ንብል፣ ኣብ ዶባት ዘላ ዓድና ማለት እዩ። ከምኡ ክንብል ከለና ትፃረፉ ሲ ብሕፅር ዝበለ እቲ ጥቕሚ ከርእየኩም እዩ። ሕጂ ንኣብነት ከምዚ ትርእይዎ ዘለኹም ኣነ ኣብዚ ኣሎ። ሕጂ እዚ ዘለኽዎ ቦታ ናይ ፈረንሳ እዩ። ኣነ ተቐማጢ ናይ ስዊዝ እየ። ኣብዛ ጫፍ ትርእይዋ ዘለኹም ካብዛ ጸላም ንእሽተይ ዘላታ ከዓኒ ናይ ስዊዝ ቦታ እዩ። ሕጂ ብስራሕ ምኽንያት ለይቲ ሰዓት 8 ናብዚ መፅየ ረእይዎ። ብሰላም ኣብዚ መፅየ ኣሎ። ከምዚ ስለ ንደሊ ምስ ጎረቤትካ ብሰላም ምንባር ማዕረ ክንድዚ ጥቕሚ ከም ዘለዎ ስለ ዝርዳእና እዩ። ሕጂ ረእይዎ፣ ረእይዎ። ናይ ስዊዝ መሬት ምዃኑ ብኸመይ ትፈልጥ መሲልኩም? ኩሉ ግዜ ናይ ስዊዝ መሬት ጽቡቕ እዩ። ኣብቲኣ ናይ ፈረንሳ ጸኒሐ ኩርኳሕ ነይራ። ረእይዋ፣ እዚኣ ፈረንሳ እያ። ቻው ፈረንሳ፣ ንስዊዝ ዓደይ እያ ትሎ። ረእይዎ። ለይቲ እውን ናይ ብሓቂ ዘስሕቕ ኮይኑ እቲ ወግዒ እቲ ዕላል ማለት እዩ። ማለት ደስ ስለ ዝብለካ ግን ዘሕዝን፣ ናብቲ ናትና ክንምለስ ከለና ዘሕዝን፣ ናብኡ ክንሪኦ ከለና ከዓ ዘገርም እዩ እቲ ዕላል ማለት እዩ። ቀልዲ ዝመስል ነገር እዩ ምሽ ገይሩ ለቂቕዎ ዘሎ ዝሓውና ዓወት ማለት እዩ። ስለዚ ብጣዕሚ ብጣዕሚ ዝገርመኩም ሲ ዓዊታ ብትኽክል ጌርካ ገሊፅካዮ ኣለኻ። ንኸምዚ ኢና ንሕና ሰላም ንደሊ። ራዮ ፍርቂ ለይቲ ምድሪ ጠላዕ ለይቲ በቃ ንሱ ኣብ ስርሖም ሽዩ ብሳይክል ገይሩ ይኸይድ። እከለ ወቂዕካ ዝበሃል የብሉ፣ እከለ ቀታሊካ ዝበሃል የብሉ፣ እከለ ተኩስልካ ይበሃል። ሰተት ኢልካ ካብቲ ኣስፋልቲ ናብ ኣስፋልቲ ትኸይድ። The only difference እንታይ እዩ? ናብቲ ክራክ ዘለዎ ኣስፋልቲ እዩ፣ ጋል ኣብዚ ከዓ ማለት እዩ ልሙፅ እዩ። ከምዚ ዝበለ ዓዲ ሃበና ይረእዮ። ርኢኻዮ ዶ? ኣታ መን ኢኻ እዚ ሓዊ ገለ ገለ እንዳኣጎድኩም እንዳሳሰኹም ትውዕሉ ዘለኹም? ከምዚ ንዝበለ ህይወት ዕንቅፋት ኣይትኹኑ። ሓደራ ብመሬት ሓደራ ብሰማይ ይብለኩም ኣሎ። ዓብዪ ሓውኩም ከይንብል ንእሽለይ ሓውኩም እዩ። ግን ይመኽረኩም ኣሎ ልዕሊ ዓበይቲ ኮይኑ ማለት እዩ። ፅቡቕ ፅቡቕ መንእሰይ፣ ብጣዕሚ ደስ በሃሊ ቪድዮ ኣርኢኻና። ፅቡቕ ሳይሞን። ዩቲዩብ ከፊቱ ሕጂ በቃ ምስ መን ክመላለስ ኣለኒ ገለ ኢልካ ኢኻ ትመርጽ ነው። ሳብስክራይብ ክትረኽበሉ ትኽእል፣ ገለ በቃ ክትፍምሰሉ ትኽእል። በቃ ምስ ፍናን ኣብ ክመላለስ ኣለኒ ገለ ኢሉ ሸይፍዎ ኢኹም በብቑሩብ ንኹሎም ክበጽሖም እዩ። ትግርኛኡ ከዓ ጨው ድበሃል የብሉ። ሳይሞን ዲሲ፣ ሳይሞን ዲሲ። ጽቡቕ ኣለኻ። ከምኡ እዩ። ምናልባት 21 ክፍለ ዘመን እዩ። 21 ክፍለ ዘመን ወይ ካብ ዘለዎ ተወለድ ወይ ናብ ዘለዎ ተጸጋዕ እዩ። ወይ ፌመስ ኩን ወይ ናብ ፌመስ ተጸጋዕ እዩ። ክትፍምስ እንታይ ደኣ ክትገብር ኣለካ? ሕጂ ናይ ኣንቲኮ ናይ ብሓቂ ኣይጸላእኩሉን። ምኽንያቱ ኣብቲ ዘለዎ ዓዲ ዘሎ ናይ ስራሕ ዕድላት ከምቲ ንሱ ከዓ ስነ ጥበባዊ እዩ። ብስነ ጥበብ ኣቢሉ እንተመፂኡ ከዓ እቲ ዝኽእሎ ነገር ተዛሪበ በላዕ እዩ ክኸውን ዝኽእል። ሓደ ስነ ጥበባዊ ኣወል ስዒድ ተዛሪበ በላዕ እዩ፣ ፍናን ተዛሪበ በላዕ እዩ፣ ሽደን ተዛሪበ በላዕ እዩ፣ ኣንቲኮ ተዛሪበ በላዕ እዩ፣ ነሽነሽ እውን ከምኡ ትቕፅል፣ ዳዲ ማሚ፣ ሞኒካ ገለ እንዳበልካ ማለት እዩ። ሕጂ ተዛሪበ በላዕ በቃ ነዚ እዩ ተፈጢሩ። ራይት ማይንድ ዲና ማለት እዩ። ተረዲእካ ድያ? ኣታ ኣነ ዋላ ሌፍት ማይንድ ድየ። ሒሳብ ገለ ምፂኻ ስኢልካ ዝኾነ ኢኩዌሽን ሶልቭ ግበር ገለ ከይትብለኒ ጠዋዕ ክብሎ። ኣነ ይቕልድ የለኹን። ብዝኾነ ከም ዝርድአኒ እንድሕር ደኣ ኮይኑ ከም ዝበልካዮ ኣቴንሽን ምስ ሓደ ተፀጊዑ ሲክ ተገበረ ዋላ ፀገም የብሉን። ግን ናይ ፍናንስ ሕልፍ ኢሉ እቲ መልሰ ወሃባስ በርቲዑ እየ እኳ ኢለ እምበር ኣብታ ርእይቶይ ከምኣ ኢለ በርቲዑ፣ በርቲዑ ኣመናስ ከምዚ ዓይነት ማለት ትፈልጥስ ኣለካ። ፌመስ ተኮይኑ ሕጂ ኣነ ፌመስ ደገይሩ ኣሎ ዝኾነ ቆልዓ ከዓ ንዓይ እንዳተፃረፈ ክፍምስ እንተደልዩ እንታይ እሞ ክብሎ? ማዕጉላና ግደፈልና እስኪ፣ ማዕጎላና ግደፈልና እስኪ። እሺ። ጠቀመሉ ዓረብ ኣይትኽእልን ኢኻ ንስኻ። ማዕጉላ ዘብል የብልካን። በቃ እስኻ ኣስመራ ዲኻ ነርካ ወይ ኣብ ካልእ ዲኻ ነርካ? ቅድሚኡ ካብ ካልእ ነይሩ ዝብል ፅሕፈት ርኤ ነይረ፣ ግን ኣብቲ ኣስመራ ኢና ንፈልጠካ። ኦኬ፣ ኣብ ኣስመራ ኢኻ ነርካ። ብዛዕባ ሕብረተሰብ ዓረብ ዝዛረብ ድዩ፣ ብዛዕባ ምስ ዓረብ ድዩ ገለ ወላ ሓንቲ ትፈልጦ የብልካን። ሕጂ ማዕጉላ ምእታውሲ ዘገድሰካ ኣይኮነን። በቲኣ ትግርኛ ጥራይ ቀጽል። እቲኣ ማዕጉላስ ናይቲ ማዕጉላ ዝብል ወዲ ከረን ተኣኽለና፣ እቲ በዓል 10,000 ማለት እዩ። ማዕጉላ ንሕና ከረን ዓቢና ከለና ከዓ ንሳና ይጥቀመሉ ነይሩ። ከረን ልሙድ ቃል እዩ፣ ትግረ ዝዛረቡ ጥቀሙሉ። ብሌን እንድሕር ኮይኖም ከዓ ዓረብ ትግረ ገለ ስለ ዝዛረቡ ከዓ ማዕጉላስ ልሙድ እዩ ኣባና ኣብ ደቂ ከረን እቲ ዘረባ። እቲ ወዲ ማዕጉላ ዝብል ሕጂ ብኸምኡ እዩ። ኣነ ማዕጉላ ክብለካ ምቐለለኒ ነይሩ። ግን ተገምጢልካ እስኻ ማዕጉላ ትብለኒ ኣለኻ። ስለዚ ግደፈልና ንብለካ ኣለና ደቂ ከረን፣ ማዕጉላና ግደፈልና። ማዕጉላ ያኸ። ማዕጉላ ያኸ። ማዕጉላ ያኸ። ማዕጉላ ያኸ። ኣስሒቓትኒ እያ እዚኣ። ማዕጉላ ያኸ። ብዝኾነ ኣይ እቲ ዘረባ እኳ ደሓን ክልታኹም ኣለኹምሉ፣ ስለዚ ሳልሳይ የድልየን ዝመስለኒ። ናብቲ ዝቕፅል ክንከይድና። ፈሊኻ ውቃዕ ኣምላኽ እስኪ ንስማዕ። ዋይ ሕዞም በል ዋሰብ እንዲ ብፍቕሪ ዓቢዱ ብፍቕሪ ተጸሊሉ ወይ ድማ ከምዚ ዝመሰለት ኣፍቂሩ ገለ ሰሚዕኩም ሪኢኹም ትፈልጡ? ሰሚዕና ዘይኮነ ኣብኡ ኢና ንነብር። እ? ተነፋሕ። ገይሩ ሕዞ ምስቲ ሓንቲ ምስቲ ሓንቲ ስለ ዝውዕል ተዋጃቢሩ እዩ ዝውዕል። ፍቕሪ እንታይ ምዃኑ ይርደኒ። ንስኻ ምስ ተዋጃቢርካ። ሓንቲ መዓልቲ ምስ ሓሊማ፣ ሓንቲ መዓልቲ ምስ ፋጥማ፣ ሓንቲ መዓልቲ ምስ ናስራ። ንስኻ እምበር ሓደ መዓልቲ ምስ ጀጓር፣ ሓደ መዓልቲ ምስ ቆቋር፣ ሓደ መዓልቲ ምስ ዲያብሎስ ነውዓልካ። ኣብዚ ምድሪ ዘሎ ኩሉ ብምስሊ ኣምላኽ እዩ ተፈጢሩ። ማሕጋጽ ወይ ጥፍሎ ወይ ወሓጦ። እድሪስ ሓወኹም ክምስክረልኩም መጽእ። እሺ። ብፍቕሪ ዓቢዱ ብፍቕሪ ተጸሊሉ ተፋቅፊቂ። ኣፍቂሩ ገለ ሰሚዕኩም ተባቅቢቂ ኣብለካ፣ ተባቅቢቂ። ሰላም። እ? እዋ። ከመይ ገይሩ ክሕዞ? እንታይ ገይሩ ዘይሕዘኒ ሰብ ዘይኮንኩ። ተፈጥፊጠ። ወይ ዝውዕል ፍቕሪ እንታይ ምዃኑ ይርደኒ። ሰብ ንከልካ ንፈትነ። ሓንቲ መዓልቲ ምስ ሓሊማ፣ ሓንቲ መዓልቲ ይኹን ደኣ እምበር፣ እታ ልበይ ግን ሓንቲ እያ፣ ምስ ሓንቲ እየ ዝሰምር። ድሓር ንሳውን ከመይ ገይራ ትበልዕ ትሰቲ ትሸን ዘየላ? ሎማዓንቲ ጽቡቕ ተዛሪብካ ኢድሪስ ጀበና። እስኪ ቀጽል፣ እስኪ ቀጽል። ኣታ እዞም ሰብኣይ እንታይ እዮም ኮይኖም? እቲ ሰብ ናበይ እዩ ዘብል ዘሎ? ኣታ ሓዙልና እንዶ፣ ኣታ፣ ኣታ፣ ኣታ ሲስተር ይሓዘለይ ኢሉ መን እዩ ሽሙ? ኣታ ሓዙልና እዚኦም። እዞም ሰብኣይ እዚኦም ክንዲ ገለ ሰለ ኣድህኖ ገለ ጌርኩም እዚ ንሕና እኳ ከምዚታት ነገራት ስኢልና በቃ ካብቲ ሃይማኖት ወፃኢ ኮይና ንባዕልትና ሓቂ ክንዛረብ ንፍትን ኣለና። ሳቱም ኣታ ቀሺ፣ ኣታ መን ኢኻ ሽምካ ንስኻ? ሰብኣይ እንዶም ጸሎይ ስሙ ዘይፈልጦ እኮ ኮይነ ኩሉ ግዜ ክሪኦ ግን ከስሕቐኒ መዓት እዩ። ከምዚኣ ገይርወን 660 ይብለካ ስኢሉ ናይ ቢንያም ኣምፂ ማለት እዩ። ጉድ ረኻቢ 660 ኣይትፈልጥ፣ ብዛዕባ ሴክሬት ሶሳይቲ ኣይፈልጥ፣ ብዛዕባ ኢሉሚናቲ ኣይፈልጥ፣ ብዛዕባ ገለ ኣይፈልጥ፣ ዋላ ሓንቲ ሓበሬታ የብሉን። ኤኒዌይስ፣ ኢንቨርትድ ፒራሚድ ኣይፈልጥ፣ ፒራሚድ ንባዕላት ኣይፈልጥ፣ ዋን ኣይ ንምንታይ ዕላማ ከምኡ ከም ተባሃለ 666 እንዳበለ ገለ ይውዕል። ዓምና ሕጂ ከዓ ፍቕሪ ይሕዞምን ኢሉ። ዋይ፣ ቀጽል በል፣ ቀጽል። ደሓን፣ ቀጽል። ሓጢኻ፣ ሓጢኻና፣ ኣባ ቀሺ፣ ጋዝካ ትርሓቅ። ዋ። ይወለ፣ ንሓደ ወዲ፣ ንሓደ ከባቢ ከተሐጉስ ኢልካሲ፣ ዓድኻ ይትጸርፍኒ ኢኻ። ኣነ ዓደይ ኣይጸርፍኒ። ንመን? ንሓሰማ ኢለስ ኣነ ዓደይ ክጸርፍ? ንሓደ ድንሽ ድቐብር፣ ድንሽ ፍርያቱ ዝኾነ ሰብሲ ኣነ ክጸርፍ ዓደይ ኣይጸርፍኒ። ተረፍ መረፍ ናይ ሓማሴን ክበልዕ ዝከሓደ እዩ እዚ። ተረፍ መረፍ ንክበልዕ። እስኻ፣ እስኻ ማለት እዩ። እስኻ፣ እስኻ ነዚኣ ኢልካ ኢኻ መጺኻ ነዛ ሃገራዊት፣ ናብዛ ሃገራዊ ነዚኣ። እወ፣ ሎሚ ገንዘብ፣ መዓት ገንዘብ። ጽቡቕ እዩ። በለ፣ እታ መደብ፣ መደብ ተቐደድ እዩ ዘሎ ሕጂ። መደብ ተቐደድ ከዓ ክነስዕበልኩም ኢና ቀጺልና ማለት እዩ። ነዛ ሃገራውነት ኢልካ ኢኻ ንቅርሺ ክትብል ኢኻ መጺኻ። ንመን እዩ? ንዘርእሰናይ። ዘርእሰናይ ዕዋላ እዩ። ኣነ ክነግረኩም ማለት ከም ዘርእሰናይ ዝበለ ከብዚ ናይ መጨረሻ ግዜ ዕዋላ ሰብ ርአ ይፈልጥን ማለት እዚ ኣዝማሪኖ ግዛዕ ክትብል ትኽእል ትኸውን። መሕረር ምሕጎል ዝበሃል ሰብኣይ እንዳፈለጠ እዩ ማለት እዩ። እዛ ናይ ትማሊ ቪድዮ ረኣኹማ እንዲኹም፣ እ? ንዓውረድ ኣሎ፣ ብዕራይ ኣሎ፣ ገለ ንዓውረድ፣ ገለ ክሓርዱኻ ደልዮም፣ መን ኢሎም ይብሉ። ኣይ፣ ተመችኻኒ፣ ተመችኽኒ ኢል ደራፊ። እስኪ መደብ ተቐደድ እስኪ፣ እስኪ ወዲ ጣባ ከዓ ሕጂ ሓሶት ብዘመተ ብሕሶት ኣቢሉስ ጀሚሩ ኣሎ እዮም ዝብሉ ዘለዉ። ሓቂ ድዩ ሕሶት? ካብ ኣፉ ኢና ክንሰምዕ። ኩሉ ዝበሉና ጥራሕ ኣይኮንና ንኣምን፣ ቀቅንዕንኡ ክንሰምዐሉ ኢና ማለት እዩ። ገንዘብ ኣለዎ፣ ማኪና ደይብሉ የለን ኣሎ። ኣነ ርእየን እኮ እዘን ቶዮታ ኮሮላ ዶ ቶዮታ ገለ ዝበሃላ ደቀቕቲ ማካይን ደይብሉ መንእሰይ ትከሰስ ኣብ ኣስመራ። በቃ፣ ብሽክለታ ከዓ ቁፅሪ ደይብሉ። ፋብሪካ ብሽክለታ ከፊቶም ድዮም ኣስመራ? ከይድኩም ዝረኣኹሞ ዶ ርኢኹም እቲ ከተማ? ፋብሪካ ብሽክለታ ኣብ ገገዛ ምስራሕ ተጀሚሩ እዩ መስለኒ ፋብሪካ። ወይ ኣብ ገገዝኡ እዩ ሰብ ዝሰርሖ ዘሎ ብሽክለታ እምበር፣ ኣብ ሓንቲ ካንቸሎ ተኣቲኻ ሸውዓተ ሸሞንተ ብሽክለታ ትረክብ። ተኣምራት እዩ፣ ተኣምራት። ሕጂ ተኣምራት እዩ። ሕጂ ኤኒዌይስ ሓደ ነገር ክነግረኩም እየ። ኣብ ሓደ ገዛ ማለት እዩ ሸውዓተ ብሽክለታ ኢኻ ትረክብ። ጽቡቕ፣ ሸውዓተ ብሽክለታ ኣብ ሓደ ገዛ ኣቲኻ ትረክብ። ቶዮታ፣ ኮሮላ፣ ኤክስኪዩቲቭ ገለገለ ዝበሃላ ኣናእሽቱ ለይታ እዩ ዝበሃላ ናይ ኮሮላ ዓሌት ዘለወን መኻይን ከምዚ ከዓ መሊአን እየን ንመንእሰይ ተዋሂቦን እየን ኢልኩም። ሕጂ ካብዚ ክልቲኡ እንታይ ኢኹም ተዓዚብኩም? እቲ መንእሰይ እንታይ ኢልዎ እንተን ብሽክሌታታት ማለት እዩ፣ እተን ሸውዓተ ኣብ ገዛ ዘለዋ ሲ ኣብ ሓደ ስድራ እንተወሓደ ሸውዓተ ሰብ ኣለዎ ኢልካ ተኣሚንካስ እቲ ሓደ መኪና ኣለዎ ዳርጋ ብኣቨሬጅ እቲ ሓደ፣ እቶም ሸውዓተ የብሎምን። ኣብ ኣፍሪካ ከምኡ ልሙድ ኣይኮነን። ኣብ እስራኤል እኳ 8 ሚልዮን ከባቢ ህዝቢ ኣሎ፣ 16 ዝኾና ከዓ ዕፅፊ ናቱ ናይ መኪና ቁፅሪ ኣለዋ። ስለዚ ሓደ ሰብ ወይ ልዕሊ እቲ ሓደ ቁፅሪ ሒዙ ኣሎ፣ ተዘይኮይኑ ከዓ ከክልተስ መበፅሖ ነይረን ኦን ኣቨሬጅ ገለ ብዝበሃል ቁፅሪ። ግን ምናልባት ኩሉ ከክልተ መኪና ኣለዎ ማለት እየ ኮንኩን ተበሪህኩም እንተኮይኑ ኣይ መበፅሕኦ ማለት እየ። ሸውዓተ ብሽክሌታ ኣሊኤንስ ቶዮታን ኮሮላን እውን ኣለዋ እየን እዩ ዝብለና ዘሎ ማለት እዩ። ብሽክሌታስ ከም ዓብዪ ነገር ገይሩ እዩ ዝዛረቦ። ኣታታይ ኮይኑ እቲ ሰብኣይ እዚ ክንደይ V8ታት እየን ዘለዋ ኣብዚ፣ ክንደይ ቴስላ መኪና ሓዳሽ ሎማዓንቲ ገለ ተሰርሐት ሲ ቡሌት ፕሩፍ ኤሌክትሪክ ካር ገለገለ ዝበሃል ነገር ይኣቱ ምህላዎ ኣፍሪካ ገለ ኖሃው ኣለዎ ዶ ትብሉ? እቲ ሰብኣይ እዚ ብስሩ ደንፅዩ ኣብ ወፃእ ነይሩ ዝደንቆረ ሰብ ክትረክብ ዲኻ ሕጂ ሓደ ሓደ ግዜ ማለት እዩ። ድንፁ ሓሳዊ። ኤኒወይስ በቃ ብጣዕሚ ቶታሊ በል ተባሂሉ ክትሕሱ እንተለኻ እውን ልክዕ ኣለዎ። ብሽክሌታ ከም ዓብዪ ቢግ ጌርካ ትቁፀሮ። ብፍላይ ንህዝቢ ትግራይን ንህዝቢ ኤርትራን ሲ ብሽክሌታ በቲ ተቃለሶ መጠን በቲ ናይ ንውሓት ናይ ስልጣኑ ዘመን ብገሊኡ እንተሪኢኻዮስ ብሽክሌታ መግደፎ ሕድሕዱ ብምሉእ ኣላ ትበሃል ሞዴል ሌተስት መኪና ገሊኣ ትግብኦ ነይራ ማለት እዩ። ከምቲ ፃዕሩ ከምቲ ልፍዓቱ ብሽክሌታ ሸውዓተ ኣብ ገዛ ኣለዋ። ኣብዚ በቃ ብገዚአን ተሰሪሐን ዝወፃ ዘለዋ ይመስለኒ። ዋ እስኪ እታ ተኣምር ተኣምር እዩ እስኪ። ኣፍላ እንተ ሓሳዊ ማይ በላ እንተ ተኣቱ ማይ በላ ጨናዊ። መን እዩ ትሓሰው? መን እዩ ትሓሰው? ስርሐይ ናይ ፕሮፓጋንዳ እዩ ነይሩ። ኣርቲኩሌትድ እየ ኣብ ፕሮፓጋንዳ ንፉዕ ኢለ እየ ዝኣምን ነብሰይ። ምግናን ኣይኮነን። ሓደ ሓደ ግዜ ነብስኻስ ከተጉድለላ የብልካን። ህወሓት ጀጋኑ ፈጠርቲ ቀርኒ ኣፍሪካ። እሺ ደሓን በሉ። ስለዚ ሕጂ ፅቡቕ እዩ። ኣንስቲ ዲኻ ሰሚዕካ ባባ ጃብር ኣብዚኣ ርጉም ኣንስቲ ርእዩ ግልብጥ ኢሉ ኣብዚኣ ፈጠርቲ ዶ ግዛዕ ምዛዕ ኢሉ ገለ እዚኣ ምዝራብ ጀሚሩ ማለት እዩ። ያው ስርሒ ፕሮፓጋንዳ እዩ ነይሩ ኢልና። ስለዚ እንድሕር ከምኡ ኮይኑ ሓሊፍና ኣለና ማለት እዩ። ናብቲ ዝቕፅል ንወዲ ጣባ፣ ወዲ ጣባ ኣነ በቃ ገዲፈዮ ገዲፈ እየ ናይ ባዕሉ ይተንትን። እቶም ዓብዪ ሰብኣይ ዝነበሩ ዝኾነ ግዜ ንሰልጠነ ሕጉል ዘበልዎ ሰብኣይ ግዳይ ትምፁልና ንሶም እኳ ክትንትኑ እንተለዉ ጎበዝ እዮም ነይሮም። ምሁር እዮም ዝመስሉ። እሺ። ኦኬ። ካልኣይ፣ ሳልሳይ። እኮ ሳልሳይ። ህወሓት ዳ ክገርመካ እዚ ከም ናይ ኤርትራን ክረዳእካ 30 ዓመት ተቃሊሶም ዘይኮኑ ክረዳእካ እዚ ዓመት ሙሉእ ተቃሊሶም ክረዳእካ ዓመት ሙሉእ ተቃሊሶም ነዚኦም ሲ ኣነ ብለካ ኣለኹ። ነዚኦም ኣነ ብለካ ኣለኹ። ምስ ዓለም ክፈልጦም ሲ ኣነ ክፈልጦም። ነዚኦም እንታይ ጀጋኑ ኩሎ ነዞም ጓሓፋት እዚኦም ነዚኦም ኣነ ክፈልጦም ብለካ ኣለኹ። ጓሓፍ ንስኻ ኢኻ። ከምዘይብል ኣታ ጽንሕ እንዶ ከምዘይብል ስለ ዝኣምነ እየ ኣነ ከምኡ ዝብሎ ዘለኹ። ኦኬ። ኣታ መዓንቱ ኣነ መዓኮረይ ይግበር እየ ኢልካ ከዓ መዓኮረይ ትግበር ዲኻ? ትግበር ዲኻ? እዛ ትወዛ ዲኻ? ጽናዕ፣ ጽናዕ። ንስኻ ባዕልኻስ ኣነ ጣጣ መዓንዱ ኣነ ትርእይኒ ዘለኹም ኢልካ ከምዚኣ ኢልካ ትግበር ዲኻ? ንስኻ ለውጢ ገይ ዲኻ? ትግበር ዲኻ? ኣነ ከምኡ ኣይብለን ሰብኣየ ተረዲእካ? ካልእ ቀይር ጉዳይ ኣይኮነን። ባዕልኻ ትወዛ ተኾንካ ባዕልኻ ስሓና ኣምላኽ ፈርደካ። ሓደ ቀይርካ ርኹስ ናይ መወዳእታ ንስኻ ምዃንካ ለባም ለባም ነዞም ቆልዓ ክፃወተለን ንዓኻ እብለካ እዚ ፈሊጥካ እዩ። ኣታሊልካ እያ ኣታሊልካ እዩ። 20 ዓመት ሙሉእ ኣታሊልካ ፈሊጥካ እዩ። ርኹስ ከምኡ ዓይነት ሸይጣን ንመን ኢኻ ትሓልፍ? ደቀይ ገለመለ ለዛ እዩ። ሓሪፍ እዩ። ነተን ደቂ ኣንስትዮ፣ ተን ደቂ ኣንስትዮ መጀመርታ ኣብ ዝኾነ በሎ ሓዞ ገለ ገለ እንዳበላ እንዳተዛረባ ፀኒሐን ነይረንስ ማለት እዩ። ናብ ካሊእ ዘረባ ኪድ ምስ በሉ ንሳተን ማለት እዩ ሓሙሽተ ሓሙሽተ ንዓይ ስደደል ገለ ጊፍት ናብ ጊፍት ኣትየን። ፅቡቕ እዩ። ሕፍር ምባሎም ኣታ ኣታዮም ኣታ እዚኣቶም ኮራኹር ኢና እኮ ነዕቢ ዘለና። ኮራኹር የዕብዩ ኣለዉ። ሓበሻሲ ኮራኹሮም ናበይ ሰዲዶም ኣለዉ ማለት እዩ? ንወፃኢ ዓዲ ሰዲዶምስ የዕብይዎም ኣለዉ። ኦ ማይ ጋድ፣ ክንዲ ገለ ድኾን ሰብኣይስ ብዛዕባ ጠላዕ ሰብኣይ ምስ ጭሕሙን ምስ ግርማ ሞገሱን ከምዚ ኢሉ ክዛረብ ኣየጥዕመልካን ኣታ ኣየጥዕመልካን። ናይ ብሓቂ እየ ክነግረካ ኣቦ ኣታ ስረኻ ከይትፈትሕ ጅድ ባዕለገ ህዝቢ ኢሉ ሰብኣይ። ናይ ምንታይ ስረ ምፍታሕ ኣታ? ዋይ ስዳድ ዕደ ኢሉ ንምንታይ ድፍን ዘይትብል ብድኽነት ኣታ ወደይ? ግደፍ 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 ግደፍ። ኣየጥዕመልኩምን እዩ ናይ ብሓቂ። ሕልፎ እስኪ እቲ ቪድዮ እዚ ንየበሎ። ቀጽል ናብ ማዕበል ኣታና እስኪ። ይኸይድ ይኸይድ። ይኸይድ በዚ ብሩንዲ ገጸ ይኸይድ። ይኸይድ በዚ በዓል ኪጋሊ ገጸ ይህልም ይብል። ይኸይድ፣ ይኸይድ፣ ይኸይድ እሞ ካብቲ ከተማ ኣውፂኡ ከዓ ኣብ ጣሻ ኣብ ዱር ይወስደኒ። ይሕንበብ፣ ይሕንበብ፣ ይሕንበብ እሞ ድሕሪ እዚ ናይ በዓል ሩዋንዳ ዘምፃለይ፣ እዚ ናይ ተምፃለይ እዞም ህባይ፣ እዞም ዓበይቲ እዞም ጉሪላ ዘለዎ ኤርትራ ኣሕዋተይ ናብኡ ወስደኒ። ኣብ ምስ ከድኩ ካብቶም ጉሪላ ከዓ ዝኣረገ ሞት ብዘንጎዖ ጉሪላ ይረኣየኒ። ስኢለ ክሪኦ ከለኹ ሰብኣይ ማለት እዩ። ፕሮፌሰር ሜጀር፣ you are AKA ባዙካ also known as ማለት ኢሎም AKA ማለት እዩ። ክንደይ ስሒቐ። መፃወቲ ዝኾነት ዓዲ በቃ መወዳእታ። በዓል ንስኻ ዲኹም ሕጂ ኣክቲቪስት ክትከውን ማለት እዩ። ይረኣየካ ደሎ ካሊእ ኸ እንታይ ይረኣየካ? ኣብኡ ሓደ ኣብ ስቱዲዮ 21 ክፍለ ዘመን ጎተና ሰንቲሩ ኮፍ ኢሎም ማእኸል ዝፃረፍ እንዲ ገለ ስቱዲዮ ሒዙስ ኢሉ በቃ ኣብ ፀርፊ ዝውዕል ሰብኣይ ከ ይረኣየካ ዶ? ይረኣየካ፣ ይረኣየካ። እታ ኮይኑ ዘይረኣየካ ሽዑ በፂሑ ይረኣየካ ነገሩ። ጠንቋልን እንታይ እዩ ዝበሃል ንዓርሶም ኣይኾኑን ኢሎሞም። መሕዘንቲ ዝኾንኩም ሰባት ኢኹም። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ ደቃተይ። ክቡራት ፍትዋትን ተኸታተልቲ ሽደን ሪኣክትስ ዋን፣ ናይ ሎማዓንቲ ቪድዮ ነዛ ዝረኣኹማ እንድያ ትመስል። ካሊእ ግዜ ግን ብፅቡቕ ብፅቡቕ ምቅር ጥዕም ብዝበለ ቪድዮ ኢና ክንመፅእ ማለት እዩ። ምግቢ ደገይረ ሕጂ ከዓ ናይ ምግቢ መፋለጢ። ኤኒዌይስ መዋዕዋዕ ክሰርሓልኩም ተደሊኹም ለኣኹለይ። ናይ ሎማዓንቲ ቪድዮ ነዚ ይመስል፣ ወዲእናዮ። ሳብስክራይብ ግበር፣ ሼር ግበር፣ ናብ ካሊእ ባፅሕ፣ ሰብ ግበሩና ኢሉ ሰብ ግበርኒ፣ ሰብ ግበሩና እቶም ሰባት ሕጂ ናብ ካልኦት ኣባፅሕዎ። እቲ ቻነል እንታይ እዩ ዝንግዕ ዘሎ? ሳብስክራይብ ምግባር ልሙድ ኣይኮነን ኣብ ሓበሻ ማለት እዩ። በሊዕኻ ሰቲኻ ኣይትምርቕ ኣይትብል፣ ስቕ ኢልካ ኢኻ ትኸይድ። እዚኡ ኣብዚ ማሕበራዊ ሚድያ ክልመደኩም የብሉን። ሳብስክራይብ ተይገበርኩም ከይትወፁ። See you። ፀፅቡቕ የስምዐና። ልዋም ቅነ ክኾነልኩም እየ ዝምነ። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።